ዝኸበርኩም ወለዲ፣ ዝኸበርኩም ኣሕዋት፣ ዝኸበርኩም መሳርሕቲ፣ ዝኸበርኩም ፈተውቲ፣ ዝኸበርኩም ተምሃሮ፣ ዝኸበርኩም ነጠፍቲ ማሕበራዊ ሚድያ፣ ዝኸበርኩምን ዝኸበርክንን ሓውና ሕፁይ ዶክተር ኪሮስ ተክለ ሃይማኖት ሰንቀ ኣብ ዩኒቨርስቲ ዓዲግራት ኮሌጅ ምህንድስናን ቴክኖሎጂን ትምህርቲ ክፍሊ ምህንድስና ኬሚካል መምህርን ተመራማራይን ኣብ ኣመራርሓ ቦርድ ማሕበር ቀዳሞ ተምሃሮ ኣጋዚ ኣመራርሓ ቦርድ ዳይሬክተር ትምህርትን ቴክኖሎጂን ሰረዲቦ ብምዃን ኣብ ስራሕ ዝርከብ ሓውና ብዝሓደሮ ከቢድ ሕማም ኩላሊት ስለ ዘጋጠሞ ኣብ ዝተፈላለዩ ሆስፒታላት ክትትል እናገበረ ፀኒሕ እዩ። ይኹን ዳኣ እምበር እቲ ዘጋጠሞ ኩላሊት ተሓኪሙ ክድሕን ብዘይምኽኣሉ ኣብ ዩኒቨርሲቲ መቐለ ኮሌጅ ጥዕና ሳይነስ ስፔሻላይዝድ ሪፈራል ሆስፒታል ዓይደር ሜዲካል ቦርድ ብዕለት 11/2016 ኣብ ዘካየዶ ጉባኤ ዘጋጠሞ ናይ ኩላሊት ሕማም ካብ ሃገር ወፃኢ ናይ ኩላሊት ንቕለ ተኸላ ንኽካይድ ምውሳኑ ዝዝከር እዩ። ብዙይ መሰረት ሓውና ኪሮስ ንምድሓን ብወለንታዊ ተበግሶ ምድሓን ሂወት መተሓባሪ ኮሚቴ ብምጥያሽ እቲ ንሕክምና ዘድልዮ ወፃኢ ንምሽፋን ኣብ ዓድን ወፃእን ዘለው ወለዲ፣ ኣሕዋት፣ ፈተውቲ፣ ነጠፍቲ ማሕበራዊ ሚድያን ብሓፈሻ ንኩሉ ወገን ብዝገበርናዮ ግልፂ ሕቶ ብምቕራብ ኩሉ ወገን እቲ ዘጋጠሞ ሕማም ብምድንጋፅ ዝኽእሎ ሓገዝ እናገበረ ኣበረታትዕ ዝኾነ ሓገዝ እናገበረ ፀኒሕ እዩ። ብዙይ መሰረት ክሳብ ሎሚ ረፋድ ዕለት 28/11/2016 ዓ.ም ኣብ ውሽጢ 14 መዓልታት እዞም ዝስዕቡ ገንዘባዊ ሓገዝ ተረኺቡሎ ኣብ ኩሎም ባንክታት ብዝተረኸበ ሓገዝ 2,832,271 ቅርሺ ዝተረኸበ ኮይኑ ከምኡ ድማ ብዓይነት ካብ መቐለ ናብ ዝሕከመሉ ዓዲ ወፃኢ ደርሶ መርሶ ናይ ኣየር ቲኬት ክፍሊት ካብ ሓደ ጉዱስ ወገን ቃል ተኣትዩልና ክሳብ ሕዚ ብዝተገበረ ኣበረታታዒ ውፅኢት ኩልኹም ብገንዘብ ብሓሳብ ብሞራልን ኣበርክቶ ዝገበርኩም ኩልኹም ኣሕዋት ወገናት ብሽም ቤተሰብ ኣይተ ኪሮስ ብሽም ኣብሓደ ምስጋና እናቐረብና ግቡእ ሕክምና ንክረክብ ዝድለ ናይ ሕክምና ዋጋ ልዕሊ ብር 2,800,000 ንምእካብ ዝገበርናዮ ፃውዒት እቲ ዝተተለመ ገንዘብ ኩሉ ወገን ብዝገበሮ ምንቅስቃስ ካብ ዕለት 28/16 ብር 2,832,271 ዝተኣከበ ምዃኑ እናሓበርና ኣብዚ ምድሓን ሂወት ሓውና ሕፁይ ዶክተር ኪሮስ ተክለ ሃይማኖት ወፍሪ ምትእኻብ ብቀጥታ ይኹን ብተዘዋዋሪ ብገንዘብ ብሓሳብ ብሞራል ኣበርክቶ ዝገበርኩም ዝተሳተፍኩም ኩልኹም ወገናት ብሽም ሓውና ሕፁይ ዶክተር ኪሮስ ተክለ ሃይማኖትን ቤተሰቡን ዝለዓለ ምስጋና እናቕረብና ዝኸበርኩምን ዝኸበርክንን ካብ ዕለት 22/11/16 ጀሚሩ ብመንግስቲ ዕላው ዝተገበረ ሓድሽ ለውጢ ሸርፊ ወፃኢን ካልኦት ዘይተረኣየ ጉዳያትን ሓውና ግቡእ ሕክምና ንምግባር ኣሉታዊ ፅዕንቶ ከይፈጥር እናተኸታተልና ስለ ነፍልጥ ኣብ ጎንና ከምትኾኑ ብምትእማን እዩ።